نبا سلاما بقلي زبدلو أنا ونبيزا من نقل بوتاتين نحد حدهم زبدلنا يو تبادلنا كيكونس أبوتات حزي تفلالينا نيرنا نحدنا تمسينا زيهم متعرقتي كوميتي بزوح جزئهم تملاليسهم بزلم معلتقين ياو ما فتسنتا أرقي والله سلام دانا بزلهم ويبتحكم كبراتن كبرانن أزي رورا ميديا يوم نو تكوس حوريتا زعلت كم زسابا واردنا غيرنا لكم لنا كاب مبعتا كساب موداتا زمدب حبيركم ناخد سنعو بخبرنا عدم سناي مكتدال أبو منبر سلاما دحرتي ننوي حوارح أب منقو مقاتي موزنبرا زي مسمعمع تمالي أب زكايرو قوائي بعرق سلامة عاسيوم أتوم أبو أقاتي موزنبرا فلالاي بهزبن محدارن كتماخصوم عبيت عدي ملاء تقراين كهانات أورتودوكس وهذا بيت كريستيان تقراين ناب معدزة قريبهم كما يتون كتعرون سجبرن تخون أتوم أبو نزي كدوس تجوار بتجهنة زفاس أمو أكلات مسكنهم. بس أونا بيتروس بس أونا يوحنس بس أونا ناتنائيل بس أونا سلامة بس أونا نواقوم بس أونا ياريد كوران ناي ميديا سرحتنياتات كلهم وصائم وشتعدم زلهم كوران ولدنا أبوتاتنا نتاتنا حواتنا دكنا بقربان برحكم كوينكم تكتاتلو انكو نزو زلنا له علات زلنا له علاتون ياو مبيتاችን ድንግል ማርያም መዓልቲ ይዘለናልና ትማሊ ብዒስራ ጀሚርና ብዒስራ 11 2018 ዓመተ ምህረት ጀሚርና ክሻብ 21 2018 ዓመተ ምህረት هتصوص أخبا غيرنا نيرنا تأخبا أجندو بزعوا بميدياتات زرق زنبرا أبانان أو بناونا سلامان زنبرا أفلالا يزمثل وشتمكو أفلالاي تزيحالي وغين بدقا أفلالاي مسيلو لحزب كريستيان لكله يسمع سلازنا بارا نعوء نمقرام نعوء نمستغفال كنول زتقبر أجندا أيو وتأجندا وين أوصائي مزلو 4 أموبتاتنا أوزي وين ثلاثة أبوتات بتعينا مقنيات بصاون إساياس بتعينا مقنيات أي ترخون بصاون سلاماوين أو أي ترخون بصاون مكاريس وين أي ترخون ثلاثة يوم بفقد حين نايوس لزولو ياو خلوة كله كم زلوا وين إنا تسواسمنا تنجاجرنا زتينا أبنا ونا سلاما وين لهم وصو أي تغيرو ياو بمنجستي زتمارسو عبيت عدي وين حسوا مغرب وملنا ياو عندهر وقالنا وينهم بصبنا يمسو أيلنا نجرنا يوم بصبنا وين فقالنا وينهم مصيام يوم أفتنا يتمالي كشاب بنا ونا سلاما خشاو زمسو زصرحنا يوم
ዝፈጸምናዮም ሓደ ያው ብጸምቦና ወነሰላማ ክሕወስና ሓሳብና በሓባር ክንገልጽ ጸገምና በሓባር ክንፈትሕ አካይዳና እውን በሓባር ክንስጉም ተኣማሚና ተረዳዲእና ዝጎደለም ይኹን ዝጠመመም ይኹን ዝወሓደም ይኹን ብሓደ ኮይና ክንመልኦ ክነቃንዖ ብዝብል ኣቦና ናባና ንኽመፁ ንሕና እውን ፈቃደኛታት ኮይና ናይዞም መታዓረቕቲ ኮሚቴ ቃል ተቐቢልና ብዙሕ ጊዜኦም ተመላሊሶም ብዙሕ ጊዜኦም ደኺሞም ናብ 16-17 ጊዜ ዝኣክል እዮም ደኺሞም እና ብዙሎም መዓልቲ ግን ያው መፈጸምታ ረኺቦ ኣሎ ኩላትና ደስ ይብልና እቶም መታዓረቕቲ ኮሚቴ እውን ደስ ይብልዎም እና ኣብዚ የምስራች እዙይ ንህዝብና ንደቅና ህዝበ ክርስቲያን ክንገልጽ ንፈቱ ማለት እዩ ካብኡ ያው ብጸቦና ኣቡነ ሰላማ ዘይነበሩሉ እውን ናይ ምትዕርራይ ዝመስል እውን ጌርና ኣለና ማለት እዩ ኣነ ጥዕና ስለ ዝሰኣንኩ ስለ ዝሕመኒ ሕክምና ጸበል ክከታተል ይፈቀደለይ ኢለ ማመልከቻ ኣቕሪበ ነቦታት ኣቕሪበ ወፀገመይ ርእየለይ ሓግዙኒ ኢለ ብዘቕረብክዎ ማመልከቻ ብፅኣነ ቦታት እውን ማመልከቻ ይተቐቢሎም ዋታማ ዞም ወላድን ሓግዞም ኢሎም ያው ንግዚኡ ክሻብ ጥቅምቲ ሲኖዶስ ብፁዕ ኣቡነ ጴጥሮስ ተገይሮም ኣለዉ ማለት እዩ ስራሕ መካየዲ እዚ ብፁዕ ኣቡነ ሰላማ ኣይነበሩሉን ቅድሚ ምምፅኦም ዝተገበረ ማለት እዩ ካልኣይ እውን ናይ ብፁዕ ኣቡነ ኣረጋዊ እሶም እውን ኣሕምኒ እዩ እሞ ኣነ እውን ሕክምና ወይም ጸበል ክከታተል እየሞ እቲ ኣነ ዝሰርሖ ነበርኩ ዋና ጸሓፊ ሰብ ይገበረሉ ኢሎም ብቃልዮም እሶም ተናገሮም ኣነም ማመልከቻ እዩ እሶም ብቃልዮም ተናገሮም እና ኣቡነ ኣረጋዊ እውን ተቐባልነት ረኺቡ እሞ ኣቡነ ብፁዕ ኣቡነ ዕንባቆም ይገበሩ ኢሉ እቲ ሲኖዶስ ገይሩ ኣሎ እዚ እውን ብፁዕ ኣቡነ ሰላማ ኣይነበሩሉን ማለት እዩ ቅድሚ ምምፅኦም ስለ ዝተገበረ እዩ ማለት እዩ እና እቶም ዝወዓልናዮም ዋዕላ ና ክልተ መዓልቲ እዚኣቶም እዮም ዝመስሉ እና ህዝበ ክርስቲያንና ብእውነት ዋናቱ ዝዓቢ መቸም ያው ምስቶም ኣቦና ዝገበርናዮ ሓድነት ንኩላትና ለህዝበ ክርስቲያንና ለመንግስት እውን ኩሉ ደስ ዘብል ስለ ዝኾነ እንኳዕ ደስ በለና እንኳዕ ደስ በለኩም ክብል እየ ዝፈቱ እቱ ናተይ ኣቕርቦት ካብዚ የበቃ ካብዚ ይቕፅሉ ብፃዕነ ጴጥሮስ ደሞ ክቕፅልሉ እዮም እሺ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን አቦና አቡነ መርሃ ክርስቶስ ብፁዓን ሊቃነ ጳጳሳት ኣብ ውሽጥን ኣብ ደገን ዘለኹም ከምኡውን ክቡራን ምእመናት ኣብ ውሽጥን ኣብ ደገን ዘለኹም ማለት እዩ ኩልኹም ኦርቶዶክስ ተዋህዶ ሃይማኖትና ተኸተልቲ ምእመናን ቅድመ ኩሉን ልዕሊ ኩሉን እቲ ዝተወሰነ ኣዋርሕ ኣፈላላይ ዝመስል ዝነበረ ናይ ኣቦታት ኣፈላላይ ክንደይ ምእመናን ረብሽ እዩ ነይሩ እንኳን ምእመናን ኣቦታትና ኣዴታትና ኣቦታትና ሊቃውንትናን ንባዕልትና ኣቦታት ሊቃነ ጳጳሳት እውን ብጣዕሚ ረብሽና እዩ ነይሩ እግዚአብሔር ይመስገን ግን
ይሃደጋ ለሀገር ዘእንበለ አሐዱ ሄር ከም ዝበሃል ሰብ ክፈላለ ተሎ ክበኣስተሎ ምንም ዳኣ ተበኣሱ ጊዜያዊ ይኹን እምበር ሰባት እዮም ኣብ መንጎ ኣትዮም ዘተዓርቑ እስካሁን ግደፍ ንስካሁን ግደፍ ዝብሉ ኣቦታት ልሙድ እዩ ባህላዊ እውን እዩ ሃይማኖታዊ እውን እዩ መጽሐፍ ቅዱስ እውን ዘተዓርቑ ብፁዓን እዮም መንግስተ ሰማያት ናቶም እያ እዩ ዝብል ብኡ መሰረት ተበጊሶም ናይ ኣክሱም ምእመናን ኣቦታት ኣክሱም ጥራሕ ወኪሎም ዘይኮነስ ትግራይ ብምልእታ ወኪሎም እናተመላለሱ ቀንዮም እዮም ነይሮም ከምዚ ብፁዓውን መርሃ ዝበልዎ ለመዓልቲ ግን ኣብቲ ናይ ቅድስቲ ድንግል ማርያም ኣዴና በዓል መዓልቲ እቲ ነገር ተወዲኡ ናባና እውን መፅኦም ናባና ሰላማውን ከይዶም ችግር የብሉን ሓውና እዮም ኣቦና እዮም ይምፁ እሞ ሓሳቦም ይግለፁ ኢልና ንሕና እውን ትዘሎ ነገራት ተነጋጊርና በደንብ ተነጋጊርና ናይ ዕርቅን ናይ ሰላምን ናይ ውህደትን ጌርና ኣለና ካብ በዚ ሕጂ እንድሕር ከምዚ ኢልና ተስማሚዕና ተዋሂድና ካብ ሕጂ ጀሚሩ ድማ በኣካል ይኹን ብስልኪ ከምቲ ናይ ቀደም ነበረ ሕውነትናን ናይ ቅዱስ ሲኖዶስ ኣባልነትን እናተደዋወልና በኣካል እውን እናተራኸብና ህዝብና ንኽነገልግል ኩላና ቃላቲና ኢና ሕዚ ዕርቂ ተፈፂሙ ዘሎ ናፍቲ ስራሕ ክንኣቱ ኢና ምሂን ክንበሃል ኢና ህዝብና እውን ዝሕጎሰሉ ህዝብና ደስ ዝብለሉ ነገር ክንሰርሕ ኢና ኢልና ኢና ንኣምን እቲ ካብቲ ህዝብና ዝሕጎሰሉ ሓደ ሕገ ቤተ ክርስቲያን እዩ ብሄረ ሕጊ እዩ በቲ ሕገ ቤተ ክርስቲያንን በቲ ብሄረ ሕግን እንተኸይድና ብኡ እንተተመሪሕና ብኡ እንተሰሪሕና ንባዓልትና እውን ሓጎስ እዩ ንህዝብና እውን ሓጎስ እዩ ንሊቃውንትና እውን ሓጎስ እዩ ብኡ እንተዘይሰሪሕና እዩ ትሰብ እውን በቢ ቦትኡ ጥያቄ ሕቶ ዘልዕል ዘሎ ትኽክል እዩ ትሕቶ እውን ኩላህና ንሰምዖ ኣለና ኢና ንርድኦ ኣለና ኢና ግን ኩሉ ነገር በጊዜኡ ለኩሉ ከም ዝበሃል ኩላህና ኢና ንጠቕስ እዚ ኩሉ በጊዜሁ እውን ይብል እዩ ኩሉ ነገር ብጊዜኡ እዩ ዝእረም ዝስራሕ ስለዚ ሕዚ በቃ ቅደም ተኸተል ኣቐሚጥና ሓደ ብሓደ እናተመኻኸርና ቤተ ክርስቲያንና ክነገልግል ኢና ዝብል ሓሳብ እዩ ዘለኒ በርግጥ ሰብ ተባኢሱ መሲልዎ ይኸውን ይነብር እዩ ኣቦታት ኢና ተባኢስና ይንበኣስን ምትዕራቕና እውን ዘይቐርኢ ነይሩ ብዙሓት ሰባት ግን ክፍተት ፈጥየ በዛ ክፍተት ኣትዮም ግን ብዙሕ ነገር ኢላቶም እዮም እግዚአብሔር ይቅር ይበሎም ብዙሕ ነገር ነቲ ቤተ ክርስቲያን ዝጎድእ ንዓና እውን ዝጎድእ ንህዝቢ ዝጎድእ ብዙሕ ነገር ተባሂሉ እዩ ግን ዘይሩ ከም ንዕረቕ ሓቢርና ከም ንሰርሕ ሓቢርና ከም ንኸይድ ከም ንጓዓዝ ብፁዓውን ሰላማውን ይፍለጦም ነይሩ ንሕና እውን ይፍለጠና ነይሩ እዛ መዓልቲ እዚኣ ዘይተወደአት ነይራ እታ መዓልቲ ተወዲኣ ኣላ ካብ ፅባሕ ጀሚሩ ኣብ ዝመቸወ ሰዓት ተራኺብና ሓደ ብሓደ መን ይቐድም መን ይድሓር ኢልና በቲ ሕጊ በቲ ዘውፃናዩ ፈሪምና ዘውፃናዩ ሕጊ ፅዒርና ጊዕርና ገንዘቡ ነውፂና ዘውፃናዩ ሕግና በቲ ሕግና ክንምራሕ ኢና በቲ ሕግና ክንምራሕ ኢና ብሕጊ ዘይምራሕ እንተሃልዩ እውን መጀመርያ ከምቲ ሕጊ ዝብሎ ምኽሪ ካብኡ ቀደም ሰዓፍ እናሓለና በቲ ሕጊ ዝብሎ ብኡ ክንከይድ ኢና ስለዚ እግረ መንገድና እውን ቃል ንኣቱ ማለት እዩ ብኡ ንክንከይድ እቲ ናይ ስራሕ ምትዕርራይ ተገይሩ ዝኒሄ ናይ ብሓቂ ብጣዕሚ ኣብዚ እዋን እዚ ሰሪሕካ ዘይመስገነሉ ሰሪሕካ ትፅረፈሉ ሰሪሕካ ትፅለመሉ ጊዜ ስለ ዝኾነ መቸም ኣቦታት ክብሉካ እንተለው እምበይ ይበሃል እንተባሂሉ እምበር ብጣዕሚ ኣስቸጋሪ እዩ ያው ብፃውነ መርሃ እውን ዝዓቕሞም
دخيمهم لفيعهم بزح سرح سريحهم إنا نبل كابز حجي نقبلوا زلنا حلافنا ثون بتحقوا مسارات هين مهين توهايلنا نخنصرح نهزمنا ونقالنا أتو هزمنا زحق وسلنان لكاونتنا زحق وسلو سرح سريحنا نخنركب نهزمنا صلوتون يدلينا أيو نهزمنا صلوت نهزمنا حاجز نهزمنا مخري ياو سلكنا خفتئيو قوم غيرنا كاو كله مخرنا تقبلنا كاو كله رئيتون حسابنا تقبلنا سرح نسرحنا إلنا إنا نأمن نزد موز يهري يردأنا تتغيرو زنيه كله مؤمن كله سوون كفلطو ملأته قبائي خوينا إنا سرحنا يو كابا بوتات اللي أنا باباسات زقاريونا بصعونا سلامة أفتون كومتي مللسون سلازنا برا كسعن عراق زسرحنا يسرح زي بصعونا بوتات بصعونا سلامة حاويسو 4 بوتات يوم تريفهمنا زترفنا بوتات جن كلهنا لنا هنا حاويشتن أبدا جنزل لنا كلهنا بوتات لنا هنا سلازي 11 أبوتات لنا مالتي 11 ليك أنا باباسات كوينا بزعبا بصاونا سلامات زراريبنا كما يمصؤوا من يمصا يوم كما ينقبل لهم تمشي ماقل العدي ناولنا هنا قلت معال تصنيحنا بملآت قبعي خوينا مالتي إن أتي قلت أجندا فسيمنا يعني هنا ون بملآت قبعي تفسيمو سلازي زيافير أملاخ فتصم سلام يقبر لنا كابز حجي خمس ولا مفل لا زيافير يرحق لنا نحنا لبون كعبي نايب صاحنا سلام أون ناي كالوتنا أون عبيو بقى ناب إهين مهين مبر ناب كال زي خير لبي زيافير يهابنا نايب حق خم نحر كوينو بيتكستياننا هنعبينا كم نحر كوينون هزمنا حق وصلنا يزبل حسابي زلني سلازة دامسكمني أني الله زهري هذا الله. إيش بزوا بنا ونمرها كريستوس بزوا بنا ون بيتروس بزوا عن أبو تكانا باباسات نايزي سمديا سخنكم دكنا أبو زان أبو وشتهاجرن بزم مدياتات تكاتاتلونا حزبنا لعل خلون قدم خلون كم تبوتاتنا خلتي بوتاتنا زولو نبزع على تزيا نبزع ساعة تزيا بسلام بزحنا تردادينا حابرنا نقدميت نخن كيد نخن قوزم موت زنبرة أبحد حدنا نناقلي نبا سلاما بقلي زبدلو أنا ونبي إذا من قل بوتاتين نحل حدهم زبدلنا يو تبادلنا خينا كيكونس بتي زنبرنا ناي السرارح هي بصوبنا عون بيتروس استخسته بدخامن بتعرن لخلت 3-4 عامات في الليل محق دمنا حق بيت خريستيانن بهير حقن مس عالم لخ ستاندرد زحلوه صدق زلنا نسونا بتكبار نوعل بون نخيد جيزي قسيلنا نخيد قال زبلو يوم حيزومنا نيروم سلازي خبري حبون هاي خصوم هزبي كبري حبوم شماغلتاتن عبيت عدن خصومن ناي كبابينا من محداراتن دما ناي بعلاتم زخونه زحزن هنا لون خمص ناي بعلم زخونه عبي استواص غيرم لو نعتمون عبي خبري إذن مو أنا ولك قمتم بوتاتنا تحوسهم مزنيو أفتحنتيت حنتيت علامة عسيلنا سلزلنا زي أمالت كابلومي جميرنا بحق بيت خريستيانان ببهير حقنان مسارات غيرنا تزززنا نسونا بتكبار نخنعتو سرحنا خنقصل ببدرجو زبل أنفت تقمت أسل زخونه تمالم نسينيرنا بوتات محلمي لإذا أمن أنا يكون تبدأ خوينو دمس زهب زلوا نسيو خالي ربح تاو زلليلن بيت خريستياننا من برنا بحقون نقدميتي قسقم
ዘሎ ነገራት ይስተኻኸሉ ዝብል ነይሩ እዚሁ ምልኣተ ጉባኤ ኣብ መጻኹሉ ጀሚሩ እዚሁ ንኽንሰርሕ ኣቦታትና ኩልና ብሓደ ድምፂ ካብ ጽባሕ ጀሚርና ብዝበለጸ እውን ጥልቀት ዘለዎ ውይይት ክንገብር ቤተክርስትያንና በብደረጅኡ ምስ ዘለው መከርት ስራሕ በብደረጅኡ ምስ ዘለው ሊቃውንት በብደረጅኡ ዘሎ ዝምልከቱ መንበርና እንታይ ይምሰል እንዳበልና ከም ንኸይድ እዩ እቲ ብዘለሞ ናይ ህዝብና ሕቶ እዩ ኣብ ደገ ዘሎ ሕቶ ብኡ ክትርድኡ ይግባእ ኣብ ዘለና እውን ብኢና ተረዲእና የኒና ኩልኩም ከምቲ ብፁዕ ኣቡነ ጴጥሮስ ዝበሉ ከዓ ብጸሎት ክትሕግዙና ይግባእ ስለዚ ናብ ዓላማ ናብ ሓደ ኣትኪና ብሓባር ክንጓዓዝ ዝብል እዩ እቲ ሓሳብና ሞ በዚሁ ኣባ ሰላማ እውን ዓብይ ሓጎስ ዘለዎ ከምቲ ቦታትና ዝተሓጎስዎ ኣነ እውን ሕጉስ እየ ዋና ግን ኣቦታት ዝኣተናይ ቃል ንቅድሚት ንኽንስጎም ናይ ኩልና ህዝቢ ጸሎት ናይ ሊቃውንቲ ናይ ካህናትና ጸሎት ድጋፍ ጸሎት ጥራይ ከይኮነ እውን ሕዝውን ንድሕሪት ከይንብል ኩሉ ዝምልከቶ ወዲ ቤተ ክርስቲያን ከም ብሌን ዓይኑ ክከታተለ ከመርዓት ዓይኑ ክከታተለና ኣብ ዘካብ ዘለው ዝደኸሙ ኣካላት እውን ታብ ጽባሕ ጀሚሮም እቲ ሕገ ደንቢ ናብ ተግባር ቀይርናዮ ዶ ኣይቀይርናዮ እንዳወልሳቶም እውን ፎሎ ኣፕ ክገብሩና ወይና ተስማምዒና ዘለና ተኻሊ ያው ኮመንት ይወሉን ኣቦታት ከም ዝበልዎ ቅድማ ኣነ ምምጻይ ምእታዊ ዝተገበረ ስለ ዝኾነ ኣው ኮመንት የብለይን ቅድመ ዝነበረ ቦታት ዝገበርዎ እዮም ብመሰረቱ በዚ እሞ ኩልኩም ኣብዚ ተሓስቡ ዝነበርኩም ብሶሻል ሚድያ ይኹን ገዛኹም ኮይንኩም ንባዓትኩም ተብሉ ዝነበርኩም ዋና ዝርአናዮ ከዓ ኣቦታትኩም ከም ዝበልዎ ኣበኢና ዝኔና እዩ ትግራይ በይላ ኣብ ሰዓት እዚ ህዝብና በኢ ዘሎ እንታይ ንቅድም ንሕና ዋላ ኩሉ ርግፍ ኣቢልና ምስቲ ዘሎ ህዝብና ምድሓን ንሱ ይቀድም ድሕሪ እትዩ ግን ኩሉ ጥልቀት እናኣተና እውን ክንከዶ ኢና ቦታ ሕየ ዘይገለጽዎ እምበር ቦታትና እውን ዝበልዎ ንሱ እዩ ትግራይ ሒዘላቶ ተሓልፎ ዘላ ከቢድ ስለ ዝኾነ ህዝብና እውን ከቢድ ስለ ዝኾነ እዚሁ ተሓሳብ ተገይሩ ኢና ገርናዮ በእውነት ግን ሽማግሌታት ዋላ ዝመስገኑ ክመስገኑ ተገቦም ኣቦታት ዝወሰድዎን ዝወሰድናዩን ከዓ ውሕሉል እዩ ነይሩ ኣንቲ ከምዚ ዝበሃል ነገር ኣይነበረን ዓለማዊ ቤተክርስትያን ነይሩ ሞ በዚሁ ኣነ እውን እዚ ይኽብ ዝኽእል ስለዚ ሕዚ እውን ንሕበር ንዕሰል መርመርና ንሓሉ ዘለው ጸገማትና እንዳጎዘምና በብደረጅኡ ታብ ጽባሕ ጀሚርና ግን ናብ ስራሕ ክንኣቱ ኢና ናብ ስራሕ ክንኣቱ ኢና ኢልና ኢና ንኣምን ካሊእ ጥርጥር ምንም የብልናን ዝዕንቅፈና ንፋስ እውን ይመጽን ኢልና ንኣምን ተመጺኡ ንፋስ ከዓ ደሞ መከላኸሊ ኣውሎ ንፋስ እንዳገበርና ነቲ ንፋስ እንዳስተኻኸልና ክንጓዓዝ ኢና እሞ ኣነ እውን ሕጉስ እየ ክብረት ይሃበለይ ቦታተ ብተወሳኺ ኣብቲ ጉባኤ ኣካየድ ስራሕ መንበረ ሰላማ ብፁዕ ኣቡነ መርሃ ክርስቶስን ዋና ጸሓፊት መንበር ብፁዕ ኣቡነ አረጋውን ጥዕና ሲኢና ክንሕከም ይፈቀደልና ኢሎም ብዝሓተትዎ መሰረት ካብ ሓላፍነቶም ብፍቃዶም ተልዓሎም ኣለዉ ኣብ ክንዶም ድማ ብፁዕ ኣቡነ ጴጥሮስ ኣካየድ ስርዓት መንበር ብፁዕ ኣቡነ እንባቆም ድማ ዋና ጸሓፊ ኮይኖም ተሸይሞም ኣለዉ ክቡራትን ክቡራንን ንሎሚ ኣዳሊናልኩም ዝነበርና ትሕዝቶ እቲ ክትከታተልዎ ጽናሕኩም ይመስል ነይሩ ንምክትታልኩም ካብ ልብና መስግን